راديو إيرنا أزوز سلامتنا تقبلوا أبستفلالي كورنعة عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلوم ربع 15 سنة كلتشحن إسران كلتن زينا نهو فلما أرستاتو بريطانيا أب إرترا زغطسل زلو مكاسب أو مسلات كم زدت حساسبا قليزا فولي لأخ تشاينا نا إرترا مزركبهم دبلوماسينياتات هاجرات قرن أفريقيا زتيو مسوا حتى جميرو استبهالة زررب حصوتي قبل قدما مينيستر أبي قليزو هذه إذاعة إيرنا علتاو زينا بريطانيا أب إرترا زغطسل زلو مكاسب أو مسلات كم زدت حساسبا قليزا اتهاجر نزت حساسبت نكونتا سب أو مسلات إرترا ككتاتل بحبرات هاجراس تمزز فولي أكل وي سبيشال رابورتر بعسر 3 سنة دحر زغربو عمتاو تبتابيو اتأكل أما بل 5 سرع بايتو سب أو مسلات أبزغربو تبتاب كاب إسران تشعتن ميازيا كلتشحن إسران حدن كساب إسران كلتن ميازيا كلتشحن إسران كلتن أبزنبرة حد عمت أوشت إرترا زت رأي زجبت قسقاس سب أو مسلات كم زينبرة بمتحساب بأنت أرو زبقاسو ترئيوتات من مسقابو تقيسو اتتصبصاب هلو كنتات سب أو مسلات إرترا ناي غزي ገደብ ዘይብሉ ሃገራዊ ኣገልግሎት ኣብ ትግራይ ዝካየድ ዘሎ ኩናትን ምክሃስ ሰብ ኣው መስላትን ኩነታት ስደተኛታት ኤርትራ ኣብ ትግራይን ዝብሉ ርእስታት ዝርዝራዊ ነጥብታት ኣቕሪብሎ መንግስቲ ኤርትራ ምስቲ ብሕቡራት ሃገራት ዝተመዘዘ ኣካል ክትሓባበር እማመታት ሕቡራት ሃገራት ከተግብርን ምምሕያሽ ሰብኣዊ መሰላት ንምርኣይ ተበግሶታት ክወስድን ኣብቲ ኣብ ጀኔቫ ዝተኻየደ ዋዕላ ወኪል ብሪጣንያ ምፅውዑ መግለፂ ክፍሊ ጉዳያት ወፃኢ ብሪጣንያ ኣፍሊጡ فلوي لأخ تشاينا أب تشاينا مس زمدبروم دبلوماسينياتات هاجرات زوبا قرن أفريقيا خمستمايت منيستر قديات وصاتا هاجر أفليتو كاب زحلف عمتات حيزو فلوي لأخ تشاينا أب زوبا قرن أفريقيا خوينو استمزز جوبينغ أب تبتشعات سنة مس دبلوماسينياتات إيرترا إثيوبيا سودان جيبوتي صومال دو السودان كينان أوغندان زكايدو ركب بزعباتي أو ورحات مقابيتن ميازيان نابتن هاجرات زكايدو عدد مبريهيبو ኣብ ርእሲ እዚ እቲ ፍሉይ ልኡኽ ብዛዕባ እቲ ብቻይና ተመዊሉ ካብ 20 ክሳብ 22 ሰነ ኣብ ኣዲስ ኣበባ ክካየድ መደብ ተታሒዙሉ ዘሎ ዋዕላ ሰላም ቀርኒ ኣፍሪቃውን እዘቲ ክኸውን ከም ዝኽእል ይግመት ንሱ ኣብቲ ዘካየዶ ፈላሚ ዑደት ሃገሩ ዋዕላ ሰላም ቀርኒ ኣፍሪቃ ክትውድብ ምዃና ምግላፁ ኣይርስዕን ሃገራት ቀርኒ ኣፍሪቃ ብዘይካቲ ዘሎ ናይ ቁጠባ ፀጥታ ሓደጋ ደርቅን ካልእ ዘቤታዊ ብድሆታትን ኣብ ሓድሕድ እውን ምትእምማን ክማዕብላን ዘለዎን ድባዊ ምስሓባትን ካልእ ረብሓታትን ብዘተን ዲፕሎማስን ክፈትሓን ኣይከኣላን ኣብ ዞባ ቀርኒ ኣፍሪቃን ክልማይ ቀይሕ ባሕርን ረብሓታታ ንምውሓስ እትጓየ ዘላ ቻይና ምስ ዘሎ ሓድሽ ምዕባለታት ናይቲ ዞባ ካብ ለካቲት 22 ኣትሒዛ ንመጀመርያ እዋና ፍሉይ ልኡኽ መዚዛ ምህላዋ ይፍለጥ ኣብቲ ቻይና ዝወደበቶ ዋዕላ ሰላም ቀርኒ ኣፍሪቃ ኩለን ሃገራት ዞባ ክሳተፋ ዕድመ ቀሪብሎን እኳ እንተሎ ሓደ ሃገራት ብፍላይ ሱዳን ግና ምስታፋ ኣጠራጣሪ ምዃኑ ዝጥቀስ ነዚ ጥርጣረታት እዚ ንምእላይ ኣብ ሱዳን ዝርከብ ኣምባሳደር ቻይና ብ4 ሰነ ምስ ሰበስልጣን ሃገር ብምርኻብ ኣብቲ ዝመፅእ ሰሙን ኣብ ኣዲስ ኣበባ ዝካየድ ዋዕላ ክትሳተፍ ደጊሙ ተማሕፂኑ መንግስቲ ኢትዮጵያ ምስ ህወሓት ዝርርብ ጀሚሩሎ እናተባህለ ዝገዋሕ ዘሎ ወረ ሓሶት ክብል ቀዳማይ ሚኒስተር አብይ ኣሕመድ ገሊጹ ንሱ ኣብቲ ብ14 ሰነ ንፓርላማ ሃገሩ ዘስምዖ መደረ መንግስቲ ኢትዮጵያ ንሰላም ዝወሰደቶ በግሶ ህወሓት ብስሓቕ ምሰብ ብምስላፍ ወተሃደራዊ ሓይሊ ሚዛን ንምልዋጥ ክሳብ ማእከል ሃገር ድሕሪ ምምፅኡ እቲ ዕድል ከም ዝባኸነ ኣረዲኡ ክሳብ ሕጂ ዝተጀመረ ዝርርብ እኳ እንተዘየለ ሰላም ንምርጋፅ ዝሕግዝን ንዝርርብ ዘገድሱ ጉዳያትን ተፅንዕ ኮሚቴ ቆይማ ከም ዘላ ግና እቲ ቀዳማይ ሚኒስተር ኣይከሓደን መንግስቲ ምስ ህወሓት ዝርርብ ኣብ ዝጅምረሉ ግዜ ድማ ንህዝቢ ብወግዒ ክሕበር ምዃኑ አብይ ኣሕመድ ኣፍሊጡ ብቋንቋ ፈረንሳ ትሕተም ሓንቲ ካብ ዓበይቲ ጋዜጣታት ዓለም ዝኾነት ሎሞንድ ስሞም ንዘይገለፀቶም ምንጭታት ብምጥቃስ ዝሓለፈ ሰሙን ኣብ ዘቕረበቶ ፀብጻብ መንግስቲ ኢትዮጵያን ህወሓትን ኣብ ዝቐረባ መዓልታት ኣብ ታንዛንያ ከተማ ኣሩሻ ዝርርብ ክካይዱ ምዃኖም ሓቢራ ነይራ ሓደ ካብቲ ንዝርርብ ዝዓደመ ኣውራ ምኽንያታት ድማ ህወሓት ሕቶ ምዕራብ ትግራይ ብፍላይ ድማ ጉዳይ ወልቃይት ከይለዓል ስለዝተሰማምዐ እዩ ዝብል ይርከቦ ክልላዊ መንግስቲ ትግራይ ብወገኑ ኣብ ዘውፅኦ መግለፂ እቲ ናይ ጋዜጣ ሎሞንድ ፀብጻብ ሓቅነት የብሉን ድሕሪ ምባል ኩሉ እቲ ብሓይልታት ኣምሓራን ሰራዊት ኤርትራን ተታሒዙሎ ዝበሎ ከባቢታት ትግራይ እንተስ ብዘተ ሰላም እንተስ ብሓይሊ ነፃ ንምውፅኡ ቃልሱ ክቕፅል ምዃኑ ኣስሚሩሎ زخبركم سمعتنا زينا أبستفتي ملو
راديو إيرنا.